ንኡስ ዞባ ድጌ ኣብ ኣገዳሲ ቦታ እያ ትርከብ። ጸጋታት ተፈጥሮ ከይበቐቐ ከም ዝዓደላ ኸኣ ብርሑቕ ትፍለጥ። ንሽዱሽተ ወሓይዝን ሩባታትን ተራኽብ። ኣብ ጽጉብ ክራማት ዝፈስስ ማይ እውን ኪኖቲ ኣብ መጓዓዝያን ካልእን ዝፈጥሮ ጸገም ንመልክዕ ተፈጥሮ ናይቲ ከባቢ እውን ዘጉልሕ እዩ። ደረትን ወሰናስን ካብ ሳዕርን ቁጥቋጥን ተፈልዩ ይፈልጥን። ከብቲ፣ ኣግማልን ጠለ በግዕን ካብ ቀረበአን ክምእርራ ዝኽእል ማእከል እዩ እንተተባህለ እውን ምግናን ኣይኮነን። እቲ ንኡስ ዞባ ናይ ገዛእ ርእሱ ባህርያውን ዘይባህርያውን ጸጋታት ኣለዎ። ትሕቲ መሬት ዝርከብ ተፈጥሮኣዊ ሃብቲ ምስ ልዕሊ ጽፍሒ መሬት ዝተደላደለ ስቡሕ ንሕርሻ ዝኸውን ቦታታት ዝያዳ ካልእ ወፍሪ ንሕርሻ ይስዕብ። መብዛሕትኦም ነበርቲ ናይቲ ንኡስ ዞባ እውን ኣብ ሕርሻን መጓሰን ዝተመርኮሰ ናብራ ይመርሑ። ሰፋሕቲ ጎላጉል ይሓርሱ። ብልምዓት መስኖ የሕምልትን ፍረታትን የልምዑ። ነቲ ውሑድ መጠን ዝናብ እውን ስቕ ኢሎም ኣይርእይዎን። መሸላን ዕፉንን ይዘርኡ። ሓይሊ ኣቦኦም ግን ኣብ መጓሰ ሃብቲ እንስሳ፣ ጠለ በጊዕ፣ ኣግማልን ከብትን የፍርዩ። ካብ መጽዓኛታት ዝብገስ ያታዊ ኣገባብ ማሕረስ ክሳብቲ ዘመናዊ ትራክተራት ተጠቒሞም ድማ ነቲ ልምዓት የሰላስልዎ። ጉልባብ ኣውዲቑ ምድሪ፣ ጉድሬ፣ ጉድሬ፣ ሽው። እዛ ብሕርሻን መጓሰን ብኸፊል ከኣ ብንግድን ሸቐጥን ዝነባበር ልዕሊ 40,000 ነበርቲ ዝርከብዋ ንኡስ ዞባ ድጌ፣ ብሰሜን ምስ ንኡስ ዞባ ከርከበት፣ ብደቡብ ምስ ንኡስ ዞባ ጎኘ፣ ብምብራቕ ምስ ንኡስ ዞባ ኣቑርደት፣ ብምዕራብ ከኣ ምስ ንኡስ ዞባ ፎርቶ ሳዋ ትዳወብ ኮይና፣ ብ10 ምምሕዳራዊ ከባቢታት ዝቖመት እያ። ማእከል ምምሕዳራ ከኣ ሓሸንኪቶ ትበሃል። ብመሰረት ሓበሬታ ኣመሓዳሪ ንኡስ ዞባ ጎኘ ኣቶ ሕመድ ኤላ ዓሊ፣ ኣብቲ ንኡስ ዞባ መንግስቲ ዓይነት ህይወት ዜጋታት ንምምሕያሽ፣ ሜላ ናብርኦም ንምቕያር፣ ብዓቢኡ ድማ ማሕበራዊ ኣገልግሎት ንምቕራብ ምቕሉል ጻዕሪ ከካይድ ጸኒሑን ኣሎን። ከም ውጽኢቱ እውን ኣብ ትምህርቲ፣ ጥዕና፣ ቀረብ ጽሩይ ዝስተ ማይ ዝኣመሰለ እምነ ኩርናዕ መሰረታውያን ነገራት ነቲ ህዝቢ ራህዋ ፈጢሩሉ ከም ዝርከብ ይምስክር። ሃብታም ትሕዝቶ ትሕተ ባይታዊ ማይ እትውነን ንኡስ ዞባ ድጌ፣ ኣብ ዝሓለፈ ዓመታት ከቢድ ጸገም ስትዮ ማይ ከም ዝነበራ ይፍለጥ። ማይ ሚስጥር ህላወ እዩ። ካብቲ ዝነኣሰ ግን ከኣ ቀንዲ ንስተ ዝውዕል ማይ ኣብ ኣግሮ ኢንዳስትሪ ዝህልዎ ግደ ኣዝዩ ወሳኒ እዩ። ብዘይ ማይ ህላወ ምዕባለን ዕቤትን ክረጋገጽ ዝሕሰብ ኣይኮነን። ኣብዚ መዳይ እዚ ኣተኲርና ኣብ ዝተወከስናዮ ኸኣ ኣመሓዳሪ ናይቲ ንኡስ ዞባ ኣቶ ሕሞድ ኤላ ዓሊ ከም ዝስዕብ ክብል እዩ መሊሱልና። 40,000 ተቐማጦ ኣለና ማለት እዩ። እዚ ህዝቢ እዚ መናብሮ ናይዚ ህዝብና 90 ካብ ሚእቲ ብሕርሻን ብመጓሰን ይናበር ህዝቢ ኣለና። 10 ካብ ሚእቲ ከዓ ብሸቐጥ ዝናበር ህዝቢ ኣለና ማለት እዩ። መናብሮ ናይ ህዝብና ከምዚ ዓይነት እዩ ማለት እዩ። ጥዕና ንኹሉ ኣብ ኩሉ ብዝብል መሪሕ ቴማ ኣገልግሎት ንምስልሳል ዓብዪ ወፍሪ ዘካይድ ዘሎ መንግስቲ ኤርትራ፣ ከም ኣካል ማሕበራዊ ፍትሒ ናብቲ ተረሲዑን ርሒቑን ዝጸንሐ ከባቢታት ዕዙዝ ኣበርክቶ ብምግባር፣ ህዝቢ ኣብ ቀረብኡ መሰረታዊ ኣገልግሎት ክረክብ ምእንቲ ዘየቋርጽ ስራሕ ኣብ ምዕማም ይርከብ። ካብ ንኡስ ዞባ ናብ ምምሕዳር ከባቢ ዝወርድ ማእከላት ጥዕናን ሞያተኛታትን ይምድብ። እቲ ምዕባለ እውን ጽቡቕ ገስጋስ የርኢ ከም ዘሎ እዩ ኣመሓዳሪ ንኡስ ዞባ ድጌ ከም ዝስዕብ ክብል ዘብርህ። 40,000 ኣለና። 40,000 ብዘይ ህዝቢ ማለት እዩ። ብዛዕባ ናይ ሕክምና ብደረጃ ንኡስ ዞባ፣ ደረጃ ንኡስ ዞባ ማለት እዩ። ሓንቲ ማእከል ጥዕና ኣላ ኣብ ማጎራየብ። መደበር ጥዕናታት ከኣ ኣብ ሃወሻይ፣ ኣብ ኣፍምቦል ሓንቲ መደበር ጥዕና ኣላ። ኣብ ኬሩ ሓንቲ መደበር ጥዕና ኣላ። ኣብ ኬሩ። ኣብ ኣዳብሪም ሓንቲ መደበር ጥዕና። ኣብ ግርጅና ሓንቲ መደበር ጥዕና። ኣብ ተክረሬት ሓንቲ መደበር ጥዕና ኣለና። ማእከል ጥዕና ኣብ ዘሎ። ሕጂ እቲ ህሙም መጀመርያ ኣብታ ከባቢኦም ዘለዉ መደበራት ጥዕና ኣብኡ ይፍወስ። ካብኡ ዝሓልፍ ከኣ እንተሎ ኣብቲ ማእከላይ ጥዕና እዩ ዝመጽእ። ካብዚ ሬፈር ዝሓልፍ እንተኮይኑ ናብ ኣቁርደት ኢና ንሰድድ። ህዝቢ ቀደም ብዙሕ ሽግር ሓሊፉ። ሕጂ ግን መንግስቲ ኤርትራ ቀዳምነት ኣብ ገጠር ዘሎ ህዝቢ ቀዳምነት ስለ ዝተዋሃበ፣ እዚ ንብሎ ዘለና ኣገልግሎት ክረክብ ክኢሉ ኣብዚ እዋን እዚ ሕጂ ጽቡቕ ኣገልግሎት ይረክብ ኣሎ ንብል ንሕና። ራይሞት ረኺበያ ተጎልቢባ። ንቕሓት ንወዲ ሰብ ይቕይሮ፣ ኣፍራይነቱ ከዕዝዝ ይድርኾ፣ ኣመዛዚኑ ንኽነብር የኽእሎ፣ ካብ ሎሚ ጽባሕ ዝሓሸ ህይወት ንኽመርሕ መገዲ ይመርሕ። ፍልጠት ካብ ትምህርቲ እዩ ዝርከብ። ነዚ መኣድታት ክትቋደስ ግን መሬት ዝትንክፍ ጻዕርታት ይሓተካ። ዘየቋርጽ ጎስጓስ የድልየካ። ብዝተፈላለየ ልምድን ኣተሓሳስባን ንዝበኾሩን ካብ መኣዲ ትምህርቲ ንዝዕንቀጹ እውን ናብቲ መስመር ንኽተምጾም ዘየባትኽ መደብ ስራሕ ክትፍጽም የገድደካ። ንኡስ ዞባ ድገ እውን ነተን ካብ መኣዲ ትምህርቲ ተቖጽየን ናብ መርዓን ደርዓን ክኣትዋ ዝግደዳ ደቂ ኣንስትዮ ትምህርቲ መሰል ኩሉ ዜጋ ምዃኑ ንምእማንን ብዘይተማህረት ጓል ኣንስተይቲ ስልጥንቲ ሃገር ክትህነጽ ከም ዘይትኽእል ኣብ ግምት ብምእታው እውን ነቲ መሰናኽል ንምፍታሕ ሕጂ እውን ዓቢ ስራሕ የካይድ ከም ዘሎ እዩ ዝሕብር ኣቶ ሕመድ ዔላ። እዚ ትምህርቲ ዝበሃል ኣይነበረን። መጀመርያ እዚ ህዝቢ እዚ ብመጓስን ጥራይ ዝነብር ነይሩ። ድሕሪ ናጽነት ግን መጀመርያ ኣብ ግደ ሃይለ ስላሴ ተሰሪሓ ዝነበረት ቤት ትምህርቲ ኣብ ኬሩ ነይራ። እዛ ኣብ ኬሩ ዝነበረት 92 ዓመተ ምህረት ጀሚርና ማለት እዩ። ኣብ ኬሩ 92 ዓመተ ምህረት ጀሚርና ማለት። ድሕሪኡ እዚ ህዝቢ እንደተጠርነፈ ኣብ ነፍሲ ወከፍ ምህዳር ከባቢ ከኣ ኣብያተ ትምህርቲ ተሰሪሑ ብመንግስቲ። ሕጂ ኣብዚ እዋን እዚ ኣብ ናይ ኩለን ምህዳር ከባቢታት ትምህርቲ ህዝቢ ይመሃሩ ኣለዉ፣ ይረክቡ ኣለዉ ማለት እዩ። 12 ኣብያተ ትምህርቲ ንብሎ ዘለና። ሕጂ ካብ ቀዳማይ ክሳብ 11 ብል ከሎ፣ እዚ ብደረጃ ናይ ንኡስ ዞባ ማለት እዩ። ካብዚ ከኣ 11 ምስ በጽሑ ናበይ ኢና ንሰዶም? ንኩሉ ህዝቢ ኤርትራ ዝሰዱ ሳዋ ኢና ንሰዶም። ጸገም ዘሎ ግን እተን ደቂ ኣንስትዮ ክሳብ ሻምናይ ክፍሊ ይመሃራ ኣብዚ። ክሳብ ሻምናይ ክፍሊ ኣብዚ ይመሃራ። ቦርዲን ስለ ዘይብልና ካብ ሻምናይ ክፍሊ ምስ በጽሓ ኣብ ቦርዲን ኣቑርደት ወይ ኣብ ቦርዲን ፎርቶ ሳዋ ክንሰድድ ምስ ጀመርና፣ ካብ ትምህርቲ ኣውጺኦም ናይ መርዓ ዕድል ይከውን። መርዓ እንተዘይረኪባ ከማን ናይ ከፍ ምባል እዩ ዕድል ናታ ማለት እዩ። ጸገም ዘለዉ ኣብተ ናይ ደቂ ኣንስትዮ፣ ኣብተ ናይ ደረጃ ትምህርቲ ሻምናይ እንትበጽሓ ኣብ ቦርዲን ኣይትከይድና፣ ኣይሰዱን እዩ። እዚ ዘለና ጸገም። ሕጂ ንሕና ታሽዓይ ክፍሊ ኣብ ታሽዓይ ክፍሊ ኣብ ተክረሬት ጀሚርና ኣለና። ስለምንታይ ጀሚርና? ናይ ተክረሬትን ናይ ኣሸክ ኣልኣሚን ናብ ተክረሬት ክመጹ ታሽዓይ ክፍሊ፣ ናይ ኣድ ኣብርሂም እውን ኣብ ተክረሬት ክስዶ። ታሽዓይ ክፍሊ ኣብ ተክረሬት ኢና ጀሚርና ዘለና። ታሽዓይ ክፍሊ ኣብዚ ከኣ ከምታ ብሎ ዝነበርኩ ካብ ቀዳማይ ክሳብ 11 ክፍሊ ዝመሃሩ ኣብዚ ኣለዉ። ሕጂ እቲ በታ ንሕና ሂብና ዘለና መምርሒ ወይ ዓላማ ናትና ህዝቢ ኩሉ ክመሃር ከም ዘለዎ፣ ኩሉ ትምህርቲ ክረክብ ከም ዘለዎ፣ ኩሉ ተማሂሩ ከኣ ኣገልግሎት ናይ ትምህርቲ ክረክብ ዘለዎ ንጎስጉስ ኣለና። ኣብታ ናይ ደቂ ኣንስትዮ ዕዉታት ኣይኮንናን፣ ኣብታ ናይ ብድሄ ተማሃሮ ዕዉታት ኣይኮንናን፣ ግን ኣብ ስራሕ ስለ ዘለና ቀጻሊ ከኣ ኣብ ናይ መስመሩ ክነመጽእ ኢና ማለት እዩ በተ ዘለና ርእይቶ። ኣብ ምዕባለን ገስጋስን ሃገርን ሕብረተሰብ ከም ቀንዲ እምነ ማይል ክጥቀስ ዝግብኦ ረቋሒታት ሓደ ትሕተ ቅርጺ እዩ። ጥጡሕ መስመራት መጓዓዝያን መራኸብታትን ኣብ ጽፈትን ስሉጥነትን ናይ ኩሉ ኣገልግሎት ወሳኒ ግደ ኣለዎ። ንኡስ ዞባ ድጎ ግን ዋላ እኳ ካብን ናብን ናይ ኩሉ ምምሕዳራዊ ከባብታትን ካልእን ከራኽብ ዝኽእል መገድታት እንተሃለዋ፣ ኣብ እዋን ክራማት ግን ብሰንክቶም ነቲ ንኡስ ዞባ ሰናጢቖም ናብ ሩባ ባርካ ዝጽንበሩ ሽዱሽተ ሩባታት ቢንቶታት ዘይምህላዎም ጸገም ከም ዘሎ እዩ ዝሕብር ኣቶ ሕመድ ዔላ። ሕጂ እቲ 10 ምምሕዳር ከባቢታት ዘለዉ ኣብ ንኡስ ዞባና ኣብ ግዜ ከረምቲ ኣብ ስግርኔው ዘለዉ ኣዶታት ኣለውና። ምምሕዳር ከባቢ ለኮይት፣ ምምሕዳር ከባቢ ግርጅናይ፣ ምምሕዳር ከባቢ ኣሸቀል ኣሚን ንብሎ እዚኦም ከረምቲ ምስ መጹ ኣብ መንጎና ባሕሪ እዩ ዘሎ፣ ሩባ ባርካ ኣሎ። እዚ ጸገም ስለ ዘሎ ናቶም ሕጂ ኣብታ ናይ መስመር የለውን። ካሊእ ንኡስ ዞባና ግን መኪና ዘይጠትዩ ቦታ ይብልናን። ሓደ ጽቡቕ ብልጫ ናትና እንታይ እዩ? እቲ መስመር እቲ ሕጂ ናይ ኣቁርደት፣ ካብ ኣቁርደት ጀሚሩ ክሳብ ኣብዲ መጉረብ ትበጽሕ ኩሉ ክትራሜ እዩ። ብክትራሜ ተሰሪሑ እዩ ዘሎ። ወላ ካብኡ ተረፈ ኣብ ንኡስ ዞባ፣ ካብ ንኡስ ዞባ ተበጊስከ ኣብ ደኮን ከባቢ ትበጽሕ ናይ ጽርግያታት፣ ናይ ሓመድ ጽርግያታት ኣለና። ንገለ ካብቶም ነበርቲ ናይቲ ንኡስ ዞባ ኣብ ዘዘራረብናሉ ኸኣ፣ ፈእሊ ሸዐብ እሊ ብዲር ፍዕለን ዲብ እሊ ደዋይሕና ዲብ አድብር ወዲብ አወድግ ነብር ዐላ። ወሐኮ ሕርየት አልሐምድልላህ ኩሉ ከደማት እግል ልርከብ ዲብ አካነት ናይ ምግባይት እንደ ተሐሬት እግሉ ተጀምዕ ገብአ እግሉ በህለቱ። ተጀምዕ፣ ኮይስ። ተጀምዕ ገብአ እግሉ ወከምሳል ጀምዐ እንድንቱ ከደማት እጅትማዕየት ወጀደው እግሉ። እሰልፍ ማይቱ ሐኮሁ ሄኒ ዕያደት ተ ሐኮሁ መድረሰት ገብአት በህለቱ። እሊ ኩሉ ከደማት ወሻሬዕ፣ ዐቢ ሻሬዕ ጠዋሊ ለልሐልፍ ምን እለ እስክ እብ ከረ ፈርቶ ለልሐልፍ እብ ከረ ሳዋ ወምኑ ምን ከረ ቁርደት ምን አስመረ ዐቢ ሻሬዕ ብነ በህለቱ። ሸሪከት ቢሸ እብለ ህሌት ምስልና ለሸሪከት ለወጠንያይት እብ ዐለም ለትትአመር ናይ ደሀብ ህሌት ዲብ አልሐምድላህ። ዲብ መድረሰት ለደርሰው ህለው ግና ወዲብ ከደማት ናይ ማይ ከማን ልሒስነ ንሕናቱ። ወንቱም ዴሪያ ትድገይ ናቲብ ዓመተን ሱር ውስጥ ማሪት ንየ ውሽ ኣብ ከክ ኢፍየክ ሀላ አሬንጣ ከክ ኢፍየክ ያኒ በቶስት ሸሬህ ተሩ ቴፊት እኒ ሸሬህ ኦናይ ሱር እስትማሪ ውሽ ኣብ ያኒ ሪፊ በራብ ኢፊ እንጠላኪን ከሱ ውሽ ኣብ ትምዴርየይቴ ያኒ ትምዴርያይ ትድገይ ናቲብ ከሱ ያኒ እንገልከ ንቁጣቴ ተክተክር ህያይ ዓመተን ያኒ ተኸደማቴ መድረሳቲ እከትየክ ያኒ ተነኮለይ በራብ እፊር እከቲኔክ እምበታታን ከስተ ዕያዳቴ ያኒ ተነኮለይ ዕያዳቴ እፍሪኒ ኤፊና ወተጣለባ መድረሳት ሃይዳያቱ። እዛ ሃብታም ትሕተ ባይታዊ ማይ ወኒና እትርከብ ንኡስ ዞባ እዚኣ ክንደይ ዝኾኑ ሩባታት ከም ዝርከብዋን ኣብ ሕርሻዊ ልምዓት ንዘለዎም ኣበርክቶን ኣመልኪትና ኣብ ዘዘራረብናዮ ኸኣ ኣቶ ሑመድ ዔላ። ወዲ ንኡስ ዞባና ብዓብዩ ሩባ በርካ ንኡስ ዞባና ሰንጢቁ እዩ ዝሓልፍ። ናእሽቱ ሩባታት ከኣ ኣብ ሩባ በርካ ዘህዋሳ ኣለወን። መወዳእታ ኣብ ሩባ በርካ እየን ዝራከባ ኩለን፣ ዋላ ብታሕቲ ብላዕሊ። ሕጂ እዘን ናእሽቱ ሩባታት ንብለን ዘለና ከኣ ሩባ እንድራይብ፣ ሩባ ሽግለት፣ ሩባ ሃዋሻይት፣ ሩባ ጅሜል፣ እዘን ኩለን መወዳእታ ኣብ ሩባ በርካ እየን ዝህወሳ። እዚ ንኡስ ዞባና ብጥሪት ሃብታም ንኡስ ዞባ እዩ። ብጥሪት እንትመጺእና ጥሪት ሃብታም ንኡስ ዞባ እዩ። ብደረጀን ጀራዲን እንትመጺእና ትማሊ ኮሊልኩም ርኢኩም ነይርኩም፣ ኣብቲ ጸብጻብ እውን ዝመልከቱ መቅርቡ እዩ። ጀራዲን ከማን እሙር ጀራዲን ኣለና ኣብቲ ንኡስ ዞባና። ዘረብኡ ብምቕጻል ድማ ኣቶ ሑመድ ዔላ ኣብ ውሽጢ ንኡስ ዞባና ብዘይካቲ ኣብ ኣግሮ ኢንዳስትሪ ኣፊምቦሉን መጎራይብን ብደረጃ ኣካላት መንግስቲ ዝለምዕ ዘሎ 2600 ሄክታር መሬት፣ ብውልቀ ሓረስቶት ሓጋይ ምስ ክራማት ብዘይ ምብታኽ ዝለምዕ ዘሎ መሬት እውን ኣብ ምርግጋእ ቀረብ ዕዳጋታት ኣሕምልትን ፍረታትን ዘለዎ እጃም ኣቃሊልካ ዘይረአ ከም ዝኾነ እዩ ብኣብነት እናሰነየ ኣስፋሕ ኣቢሉ ገሊጹልና። ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ ቴድሮስ ገብረ ማርያም እውን ሓረስቶት ንኡስ ዞባ ድገ ብዘካይድዎ ዘለዉ ሓያል ጻዕርን ዝረኽብዎ ምህርትን ቀረብ ኣሕምልትን ፍረታትን ኣብ ምስሳን ዝጸንሖምን ዘለዎም ግደ ኣዝዩ ኣተባባዒ ምዃኑ እዩ መብርሂኡ ብኸምዚ ዝስዕብ ጅምር። እቲ ንኡስ ዞባና ኣዝዩ ገፊሕ እዩ። 337,000 ሄክታር እዩ። እቲ መንምሮ ህዝብና ከዓ እቲ 90 ሚእታዊት ኣብ ሕርሻ መጓሰን ኮይኑ፣ 10 ሚእታዊት ከዓ ኣብ ንግዲ ዘተኮረ እዩ። ሕጂ ኣብዚ እንታይ ኣሎ፣ ዝተፈላለየ ንጥፈታት ኣብዚ ንኡስ ዞባና ይካየድ እዩ። ልምዓት ኣሕምልትን ፍረታትን ኣብዚ ብሓፈሻ 248 ኣልማዕቲ ሰብ ጀራዲን ኣለውና። ኣብዚ ንኡስ ዞባና እዚ ኣብ 10 ምምሕዳር ከባቢታት፣ እቲ ዝውንኖ ወይ ከዓ ሒዞሞ ዘሎ መሬት ከዓ 2633 ሄክታር ሒዞም ኣሎ ማለት እዩ። ኣብ ልምዓት ፍረታት ካብቲ 580 ሄክታር ስፍሓት መሬት እቲ 86 ፐርሰንት ባናና ኢና ንለምዕ፣ 500 ሄክታር። ሕጂ ኣብዚ ንኡስ ዞባና እዚኦም 248 ሓረስቶት ኣብ ዝሓለ ወቕቲ ተጠቂሞም፣ ናይ ዝሓለ ወቕቲ ማለት እዩ፣ ካብ ወርሒ 11 ክሳብ ወርሒ 2 3 ዘሎ ግዜ ውስጥ ልምዓት ጣፍ ንጥፈታት ይካየዱ ማለት እዩ። ኣብ 120 ሄክታር ልዕሊ 960 ኩንታል ጣፍ የፍርዮም ማለት እዩ። እቶም ዘለውና ኣልማዕቲ ጀራዲን ወይ ከዓ ወነንቲ ሰብ ጀራዲን ኣብዚ ንኡስ ዞባ ዝገ 248 እዮም። ኩሎም ኣብነታውያን ሓረስቶት እዮም። ኣብቲ ዝገብሮ ናይ ልምዓት መስመር ዝተወሃሃደ ናይ ልምዓት መስመር የካይዱ እዮም። ካብዚኦም ቁሩብ ውፅእ ዝበለ እንታይ እዩ? እቲ ሕርሻዊ ቴክኖሎጂ ወይ ከዓ ሕርሻዊ ምህዞታት ተጠቂሞም ዝነጥፉ ክልተ ኣብነታውያን ኢና ንጠቅሶም ሓረስቶት ኣለዉ። እዞም ክልተ ሓረስቶትን ብተወሳኺ እቶም ካልኦትን ከም ኣብነታውያን ዘብሎም ሓረስቶት ዘብሎም እንታይ እዩ? ኣብዚ ንኡስ ዞባና ገፋሕቲ ናይ ሕርሻ መሬት ጥራይ ስለ ዝወነኑ ዘይኮነ፣ ኣብቲ ሓፈሻዊ ምሕደራን ክንክን ናይቲ ሕርሻዊ ንጥፈታት ልዑል ኣፍልጦ ስለ ዘለዎም፣ ኣብቲ ምሕደሮም ይኹን ኣብቲ ናይ ልምዓት መስመሮም በጣም ሓያላት ስለ ዝኾኑ፣ ኩሉ እቲ ብዘመናዊ ኣገባብ ሕርሻዊ ምሕደራ ስለ ዝክተሉ፣ ካብቲ ያታ ወፂኦም ናብቲ ዘመናዊ ኣገባብ ስለ ተሰጋገሩ፣ ልዑል ፍራምነት ስለ ዝገቡ ከም ኣብነታውያን ጌርና ንወስዶም ኣለና ማለት እዩ። ሕጂ ኣቶ ሃብቶም እንታይ እዩ? ሓደ ኣብቲ ናይ ሕርሻዊ ንጥፈታቱ ናቱ ተበግሶታት ኣለዎ። ሕርሻ ፈቱ እዩ። እንደገና ኸዓ ኣብቲ ናይ ምድካዕ መስመሮም ይኹን፣ ኣብቲ ፍራምነት ናይ ሓመድ ምሕላዎም ይኹን፣ ኣብቲ ፅሬት ግራቱ፣ ብፍላይ ኣብ ሽጉርቲን ኣብ ዝመሰለ ኣሕምልቲ የካይዱ። ሕጂ ከምኡ ገይሩ ስለቲ መሬቱ ፅቡቅ ገይሩ ስለ ዝኣልካለ፣ ኣብቲ ናይ ምክልካል መስመር፣ ኣብቲ ናይ ብክስታይ ጌርካ መከላኸሊ ውሕጅ ጌርካ ባር ትበሃል ሩባ ኣላ። ሕጂ ነሳ ኣብቲ ግራቱ ከይተኣቱ እንታይ ገይሩ ኣብ ወርሒ 6 2023 50 ሰዓታት ወሲዱ ናይ 200 ሜትሮ ናይ ምክልኻል ውሕጅ ፍግረ መሬት ገይሩሉ። ሕጂ ኩሉ እቲ ናቱ ውህሉል ተመክሮ ክትሪኦ ከለኻ ኣብቲ ሕርሻ ዘካይዱ ንጥፈታት ኩሉ ሻዕ ኣብ ግራቱ ኣሎ። ኣብቲ ግራቱ ኸዓ እታ ግራቱ ትጠልቦ ነገር ብምሉእ እንዳሃበ ፍራምነቱ እንዳ ሓመድ እንዳሓለወ እቲ ፕሮዳክሽን ናቱ ከም ዝዓቢ ገይሩ ኣሎ። መዓልም ኣብነታውያን ዘብሎ እንታይ እዩ? እቲ ዝኽተሎ ናይ ልምዓት መስመር እንታይ ኣሎ? ኣብዚ ናይ ምድካዕ መስመሩ ዘተኣታቶ ሕርሻዊ ምህዞታት እዩ። ዓመት መፀ ሩባ ባርካ ካብ ኣፃድፍ ላዕላይ ቦታ ማይን ሓመድን ሒዙ ስለ ዝመፅእ ሩባ ባርካ፣ ኣብቲ ለሰ ኣብቲ ሌቭል ዝኾነ ቦታ ምሩፅ ሓመድ ሒዙ ስለ ዝመፅእ፣ እዚ ላዕለዋይ ቀፀላ ምሩፅ ሓመድ ብምእካብ ብትራክተር ገይሩ ኣብ ግራቱ ብምምፃእ፣ እዚ ባናና ይድኩዕ፣ ኣሕምልትን ፍረታትን ይድኩዕ። ሕጂ እቲ ዝጥቀሞ ድኹዒ፣ እቲ ባህርያዊ ድኹዒ ዝኾነ ናይ ውሕጅ ዘምፅኦ ድኹዒ፣ እዚ እቲ ፍሉይ ዘብሎ ካብቶም ሓረስቶት፣ እዚ ከምዚ ዓይነት ጥቕሚ ንኻልኦት ሓረስቶት ከማን ኣብነታዊ ዝኾን እዚ ናይ ምድኳዕ መስመሩ ኣዝዩ ኣዝዩ መሃሪን ገላፅን ስለ ዝኾነ እዚ ናይ ምድኳዕ መስመር የካይድ ኣሎ። ብሳልሳይ ደረጃ ዘካይዶ ዘሎ ኣቶ መንሱር መዓልም ኣብ ገማግም ሩባ ስለ ዝደኮነት እቲ ጀርዲኑ ዓመት መፀ ውሕጅ ስለ ዝሰብር ምስኡ ኸዓ ተፀለውቲ 18 ሓረስቶት ስለ ወነንቲ ስለ ዘለዉ ኣብ 146 ሄክታር ውሕጅ ኣትዩ ዓመት ጉድኣት የምፅእ ስለ ዝነበረ ካብኣቶም ግንባር ቀደም መራሒ ኮይኑ ምፍዋስ ገማግም ሩባ ባርካ ኣካይዱ ኣሎ። ብመሰረት ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ ቴድሮስ ዝሃበና ሓበሬታ፣ እቲ መጀመርያ ተመክሮታቱ ንኸካፍለና ዝተወከስናዮ ሓረስታይ መንእሰይ ሃብቶም ገብረ ሚካኤል እዩ። ኣብ ንኡስ ዞባ ዱባርዋ ተራእምን ትበሃል ዓዲ ተወሊደን ዓብየን። ናይ ኣቦይ ወይ ናይ ስድራ ንእሽተይ ጀርዲን ኣለሃና ኣብ ተራእምኒ። ኣብኡ እንዳሰራሕና ካብ እግረ ተኽልና እንዳወፈርና ስለ ዘበልና እቲ ካብኡ ብገስ ከምዚ ኣቐዲመ ደልኩኻ። ብድሕሪኡ ከም ኩሉ ኤርትራዊ ሃገራዊ ግቡኦይ ኣብ 2007 ምስ መበል 21 ዙርያ እየ ሃገራዊ ግቡኦይ ክፍጽም ከይደ። እዚ ቅድሚኡ ዝነበረ ሞያይ ከም ተወሳኺ ተቐዳዳማይ ብሽክለታ እየ ነይረ። ብዝኾነ ናይ ጥዕና ምኽንያት ካብ ብሽክለታ ክወርድ ተገዲደ። ብድሕሪኡ ኣገልግሎተይ ምስ ወዳእኹ ወይ እውን በቲ ዝነበረኒ ዝሓደረኒ ሕማም ኣብ 2010 ክጣየስ ክኢለ ማለት እዩ። ስጋብ 2014 ብሽርክነት ወይ ከዓ ብቶርባል ኮይነ ሰሪሐ ን4 ዓመት ማለት እዩ ክሰርሕ ጀሚረ። ኣብኡ እውን ደሓን ዝኾነ ምስ ገለገለ ብድሆታቱ ደሓን ዝኾነ ውፅኢት ስለ ዝረኸብኩ ተመሊሰ ኣብዚ ከባቢ መጎራይብ ጀራዲን ፈቲሸ፣ ናተይ መሬት የብለይን፣ ብክራይ ክጥቀም፣ ካብ መሬት ዘለዎም ሰባት ብመልክዕ ክራይ እንዳገበርኩ ኣርባዕተ ዝኸውን ጀራዲን ከም ትሪእዎ ዘለኹም ክሰርሕ ጀሚረ ማለት እዩ። ኣብዚ ድማ ሕልምታት ነይርኒ፣ ባናና፣ ተኽሊ ባናና ተኺለ ባናና ከፍሪ እሞ ኣብቲ ስርሐይ ድማ ሞር እንድሕር ፅዒረ ክዕወት ምዃነይ ለይትን መዓልትን እንዳሰራሕኩ ከምቲ ሰራሕተኛ እውን ምስኦም እንዳሰራሕኩ ኣብ ትሪእዎ ዘለኹም ደረጃ ክበፅሕ ኢለ ማለት እዩ። ሕጂ ብዛዕባ ዘለኽዎ ኩነታት ክዛረብ ተኾይነ ከምቲ ዝረኣኹሞ ኣብ ሰለስተ ጀራዲን 90 ሄክታር ዝኸውን ልምዓት የልምዕ ኣለኹ። እዚ ድማ ኣሕምልትን ፍረታትን ኮይኑ ካብቲ ፍረታት እቲ ዝዓበየ 24 ሄክታር ተኽሊ ባናና ከምዚ ትሪእዎ ዘለኹም ማለት እዩ። እቲ ኣሕምልትን ፍረታትን ዘልኩም ድማ ኣብ ኮሚደረን ሽጉርትን ክነጥፍ ክኢለ ማለት እዩ። ከም ተወሳኺ ካልእ ጣፍ መሳሊ ካልኦት ናይ ከበሳ ኣትክልቲ ኣብዚ ዓዲ እውን ብዙሕ ዘይበቕሉ ከም በዓል ጅንጅብል ኣብዚ ፈቲነዮም ደሓን ዝኾነ ውፅኢት ረኺበሉ ማለት እዩ። እቲ ቀንዲ ስራሕ ግን እዚኦም ሰለስተ ኮሚደረ፣ ሽጉርቲ፣ ባናና ኣግፋሕ ኣቢለ ክዘርእ ወይ ከዓ ምህርተይ ናብ ህዝቢ ከቕርብ በቒዐ ኣለኹ ማለት እዩ። ኣብዛ ግዜ እዚኣ ሕጂ 18 ሄክታር ኮሚደረ፣ 10 ሄክታር ድኸውን ከዓ ሽጉርቲ ዘሪእና ኣለና ማለት እዩ። ሕጂ ኩሉ ግዜ ኣብዚ ናይ ኮሚደረ ዝያዳ ፀቒጠ ክዛረበላ ዝደሊ እዚ ንኡስ ዞባ፣ እዚ ንኡስ ዞባ ድገ ምስ ንኡስ ዞባ ኣቑርደት ኣብዚ ወቕቲ ወይ ኣብዚ ሲዝን እዚ ልዑል ምህርቲ እዩ ዘፍሪ። ሕጂ ነቲ ቀረብ ናይዚ ሃገር ኣረጋጊእዎ ጥራይ ዘይኮነስ ዳርጋ ኣዘቕቢብዎ ክንብል ንኽእል ዋጋ ኮሚደረ ሕጂ እንተሪኢኻ ማለት እዩ። ኣብዚ ደረጃ እዚ ብዙሕ ምህርቲ እዩ ደብል። ኣብዚ ክዛረበሉ ደልየ ዘለኹ ኩሉ ዓመታዊ እዩ ማለት እዩ። ስጋብ 2000፣ 3000 ኩንታል ኣብ ሓደ ወቕቲ ብደረጃ ኣነ በታ ንእሽተይ ዓቕመይ ስጋብ 2000 ወይ 3000 ኩንታል ኣብ ዓመት ምህርቲ ኮሚደረ ነብል ማለት እዩ። ብዘን 3 ወርሒ። ሕጂ ኣብዚ እንታይ የጋጥም? ዕዳጋታት ብሓንሳብ ይዕለቕልቕ እሞ ረብሓ ቁሩብ ይጎድለና። ኣብቲ ካልእ እዋን ከ ኣብዚ ጋሽ ባርካ ዘይኣትወሉ ከዓ ኮሚደረ ኣዝዩ ዋጋ ይውስኽ እሞ እቲ ሰብ ድማ እቲ ሕብረተሰብ ይሽገር፣ ብ30 ክገዝእ ትሪኦ። ሕጂ እዚኣ ክብላ ድደሊ ኣብዛ ናይ ኮሚደረ እንታይ ተወሳኺ ኣለኒ? ልክዕ ኣብዚ ግዜ እዚ ኣብዚ ዘለናዮ ወቕቲ ወርሒ 2 ወርሒ 3 ልዑል ምህርቲ እዩ ዝሕፈስ እዚ ናይ ጋሽ ባርካ፣ ብፍላይ ድማ እዚ ንኡስ ዞባ ድገ ማለት እዩ። ኣብዚ ወቕቲ እዚ ዕዳጋታት ተረጋጊኡ ጥራይ ደይኮነስ ዘቕቢቡ እዩ ዘሎ ንብል። ኩላህና ኮሚደረ ንበልዕ ኢና፣ ብገዛና ብክንደይ ንገዝእ ብክንደይ ንጥቀም ኣለና ኩላህና ንፈልጥ ኣለና ማለት እዩ። ከበሳ ዘለና ኩን ዋላ ኣብ ባርካ ዘለና። ሕጂ እቲ ሓረስታይ እውን ኣብ ከምዚታት ከቢድ ዕንወት ወይ ከዓ ክሳራታት እዩ ዝገጥሞ። ነዚ ግን ነዚ ክሳራታት እዚ ነቲ ሓረስታይ ከይተሃስየልካ እቲ ህዝቢ እውን ብልዑል ዋጋ ከም ዘይገዝእ ጌርካስ ገለ ነገር እንተነሓስብ ዝያዳ ውፅኢታዊ ምኾነ። ንኣብነት ክምስራሕ እንተዝከኣል ኮሚደረ ተመስሪሑ ድማ ኣብቲ ንሕና ወይ ከዓ ኣብዚ ሃገር ኮሚደረ ብዝውሕደና ተጠቃማይ ህዝብና ስጋብ ብ30 ዝገዝኣሉ ግዜ ኣብዚ ሕጂ ብዙሕ ምህርቲ ዘለዎ ግዜ ዝኣከብናዮ ጥሒንና እንተነቐምጦ እሞ ብኸምዚ እንተንኸይድ እቲ ሓረስታይ ድማኒ ነዚ ኮሚደረ ኣክንዲ ብቕርሺ እያ ትሽየጥ ዘላ ኣብዚ ግራት። ሕጂ ኣብ ተጠቃማይ ናይ መጓዓዝያ ናይ ገለ ትውስኽ ትኸውን፣ ስጋብ 5 ትበጽሕ። ኣብዚ ግን ሕጂ ብሓንቲ ናቕፋ እያ ኮሚደረ ንሸጣ ዘለና ኣብ ግራት። ምህርትና ኸኣ ኣዝዩ ብዙሕ እዩ። በዛ ንእሽተይ ዓቕምና ንሕናስ ልዕሊ 2000 ኩንታል ኢና ኣብዚ ወቕቲ እዚ ነእቱ ኮሚደረ ማለት እዩ። እዚ ድማ ንኹላኻ ጥቕሚ፣ እዚ ምምስራሕ ዝበሃል ዘሎ ብመጽናዕቲ ተኻይዱ፣ ክኢላታት ኣጽኒዖሞ፣ እቲ ሓረስታይ ምስ ኣካላት መንግስቲ፣ ምስ ኣካላት እንዳ ሕርሻ ውህደት ጌርካ ኣጽኒዕኻስ እንታይ ምተገብረ፣ ኣመስሪሕኻስ፣ ብናተይ ርእይቶ ማለት እዩ፣ ኩሉ ተጠቃሚ ምተገልገለ፣ እቲ ሓረስታይ ድማ ክሳርኡ እንድሕር መሊሱ፣ ንዓመታ ከይተሰከፈ ንቐጻልነት ውሕስነት ናይቲ ዘራእቲ ምተዋሕሰልና ማለት እየ። ብዛዕባ እተን ተረፍ ምህርቲ ሕርሽኡ እናተመገባ ዘፍርየን ጥሪት ኣመልኪትና እውን ኣዘራሪብናዮ ነርና። ዘጀሃር ኣይኮነን እምበር፣ ይፈታትን እየ። 300 ዝኾና ኣባጊዕ ኣለዋ። ገለ 30 ዝኾና እውን ከብቲ ወይ ኣሓ ኣለዋ። ነዚአን እውን ድሒርና ኢና ተበጊስናሉ። ከምቲ ኣብቲ ባናና ዝጎየናዮ፣ ከም ኣብ ኮሚደረ ጎየናን፣ ሕጂ ግን ተበጊስና ኣለና። ከም ዝደልኩኻ ቁጽሪ ኣለዋና። ንዐአን ዝኸውን መግቢ እንስሳ፣ ከም ቃንጫ፣ ሓርማዝ፣ ኣልፋ ኣልፋ ዝመስል እውን ንዐአን ጌርና እተን ጸባ ክባና ዝኽእላ ንዓና፣ ነቲ ንዓና፣ ኣብ ንዓና ኢና መሸጣ ጸባ ይበጽሐና። ኦረዲ እቲ ዝበዝሐ ኣባጊዕ ስለ ዝኾነ ብስጋ ወይ ከዓ ንዐአን ኢና ነፍሪ። ንዓና ዝኾና ናይ ጸባ እውን ኣለዋና። ከምኡ እንዳገበርና ቃንጫ ሓርማዝ ንኽልተ ጥቕሚ ኢና ንተኽሎ። ኣብዚ ሓደ ንፋስ ይከላኸለልና፣ ወሰን ወሰን ስጋብ 3 ሜትሮ ቁመት ስለ ዘለዎ ንፋስ ንኸይሰብረልና ባናና ይሕግዘና። ከም መግቢ እንስሳ ድማ ሓምላይ መግቢ እንስሳ ኸኣ ንዕኡ ኢና ዝበዝሐ ንጥቀም ማለት እዩ። እቲ ሕርሻዊ ትካል ንኽንደይ ዝኾኑ ዜጋታት ናይ ሽቕለት ዕድል ፈጢሩ ከም ዝርከብ እውን ተወኪስናዮ ነርና። እዚ ከባቢና ድማ ብዙሕ ብሄራት ዝሓቆፈ እዩ። እቲ ኣብዚ ሓሙሽተ ብሄር ዝኸውን እዩ እዚ ሰራሕተኛ፣ ከም ሰራሕተኛ ወፊሩ ድራሩ ሒዙ ዝኣቱ። ንምጥቃስ ዝኣክል እቲ ዓብላሊ ኣብዚ ከባቢና ዝርከብ ብሄረ ትግሬ ኣሎ። ምሳና እዩ እዚ ከባቢ ቀዳምነት እውን ኣብቲ ከባቢ ስለ ዘሎ ቀዳምነት ስራሕ ንዑ ኢና ንህብ። ከም ካልኣይ ብሄረ ትግርኛ ኣለውና፣ ብሌን ኣለዉ። ካብዚኣ ውፅእ ኢልካ ቁሩብ ከኣኒ ናራ ብቐረባ ብተካውዳ ስለ ዘለውና ከኣ ካብኡ መፂኦም እውን ይሰርሑ እዮም። ሕዳርብ ከኣ ኣብዚ ጎንና ኣለዉ ማለት እዩ። ሕጂ ወቕታዊ እንድዩ ክኸውን ዝኽእል፣ ክንደይ ዝኾነ ዓቕሚ ሰብ ኣብዚ ተደሪሩ ይኸይድ ኢኻ ትብሎ ዘለኻ እንድሕር ከምዚ ኮይኑ? እወ፣ ሕጂ ኣብቲ ምህርቲ ምእካብ ብርክት ትብል እዩ እቲ ሰብ። ልዕሊ 100 ሰብ ይበጽሕ። ድኣሪ ኮሚደረ፣ ሽጉርቲ ዝፍሕር፣ 100 ወይ እውን ልዕሊኡ ይበጽሕ። ኣብቲ ዝውሕደሉ ስራሕ ድማ ካብ 40 50 ሰብ ዘይውሕድ ኣሎ ማለት እዩ። እስከ ናይ መጻኢ መደባትካ እንታይ ይመስል? እወ፣ ናይ መጻኢ መደባተይ ጌና ኣብ ተመክሮ ኣብ ስራሕ እየ ዘለኹ። እዚ በጺሐዮ ዘለኹ ደረጃ ዝጀሃረሉ ስራሕ ኣይኮነን። ጌና ብዙሕ ሕልምታት ኣለኒ። ኣብዚ ግዜ እዚ ልዑል ምህርቲ ኣለኒ። ስጋብ 1000 ኩንታል ንወርሒ በጺሐ ኣለኹ ምህርቲ። መብሰሊ ወይ ከዓ ሓደ ማእከል መሸጢ ኣብ ማእከላይ ቦታ ኣብ ኣስመራ ተኺለ፣ ሳተላይት ዝበሃላ ንእሽተይ ጨናፍር ኣብ ዞባታት መሸጢ ጌርካ ነቲ ህዝቢ ብዝሓሰረ ዋጋ ካብቲ 20 ናቕፋ፣ 18 ናቕፋ ኣጋላጊልካስ ብ10 ናቕፋ ከም ድበጽሕ ምግባር እዩ እቲ ናተይ ሕልሚ። ድሕሪ መንእሰይ ሃብቶም ቀጺልና ዘዘራረብናዮ ኸኣ ኣቶ መንሱር መዓለም እዩ። ካብ 94 ብኦቲስትነት ብኣይሱዚ እመላለስ ንሓረስቶት፣ እታ ሓረስቶት ኣጓርጥ ነይራ፣ ኣቦይ ከዓ ሓረስታይ እዩ። ድሕሪኡ እንዳኸድና እንዳበልና መጠረሽታ ስሕበት ገይሩለይ 2015 እቲ ስራ ናይ ኣውቲስትነት ምስቲ ናዕቢ ምስቲ ምድካም ለውጢ ዘይኸውን ኢለ ኣብ ሕርሻ ኣትየ። ሕጂ ኣብ ሕርሻ ከማን ናይ ኣበይን ቀዳመይቲ ዓመት ብሽጉርቲ ብኮመደረ ዝበለጸት ዓመት ተቐቢላትኒ። እንዳበልና መቸም ኩሉ ጽቡቕ ከይድና። እዚኣ ግራት እዚኣ ስጋ 10 ኣይሱዙ በናና በጺሓ ነይራ። ኣብ መጠረሽታ 2020 ወርሒ 8፣ 8 ሰዓት ወቒዑ እዚ መሬት ማይ። ድሕሪ 8 ሰዓት ከባቢ እዚ ኩሉ ከባቢ 10 ሄክታር በናና ዝነበረ ኩሉ ወሲዱ። እቲ ምስ ሓዘ ዘይገድፍ፣ ጀሚሩ ዘየቋርጽ፣ ኣደልዲሉ ንዝጨበጦ፣ ኣትኪሉ ንዝረገጾ ርሑቕ ጫፉን እንተኾነ ካብ ምብጽሑ ኣይዕንቀፍን። ምኽንያቱ ሕልና እንተ ዘይተሳዕረ፣ ኣላሽ እንተ ዘይኢሉ ዕላምኡ ወትሩ ምስ ፈጸመ እዩ። ዕዉታት ሰባት ድማ ንዘጋጥሞም ናይ ተፈጥሮ ሓደጋ ይኹን ካልእ በዳሂ ኩነታት ብትብዓት ገጢሞም ስለ ዝስዕርዎ። ብርቱዕ ውሒዝ 8 ሰዓት ወቒዑ፣ 2020 ወርሒ 8 ሰዓት። ድሕሪ 8 ሰዓት ብምሉእ እዚ ሩባታት ውሒዝ ብሓንሳብ ኣምጺኡ፣ እዛ ቦታ ጠጠው ኢልናላ ዘለኻ ርኢኻ፣ እቲ ማይ ቁመት ሰብኣይ ብኡ ይኸይድ ነይሩ። ከምቲ ውሒዝ ከባቢ 25 ዓመት ኣብ ባርካ ኣለኒ፣ ርኢና ኣይንፈልጥን ኢና። ብርቱዕ ነይሩ። ሕጂ ሽዑ ኣብዚ ኣይኮነን ዘይተንከፎ ቦታ ዘየበሎ የለን። ኩሉ እቲ ገራውቲ ታሕቲ ዝነበረ ዳርጋ ፍርቁ መገዲ ውሒዝ ገይርዎ። ጅነና ሽዑ ተጓየና፣ ኣብ ጣዕሪ ኮከባይ ስልኪ ካብ መደበር ገለ ኣምጺና፣ መቸም ተቓሊስና። ወሕጂ ኣብ ጽቡቅ ኩነታት ድሕሪኡ ኣይመጸን። ላኪን ንሕና ብዓቕምና ገይርና ፈታቲና፣ ብዓር ኮከባይ ድዩ፣ ብዶዘር ናይ ውልቂ ድዩ፣ ብሓመድ ድዩ፣ ሕጂ ቁሩብ ተስፋ ኣለና ንብል ንሕና። ላኪን በዚ ኣይንተኣማመንን ኢና። ብዓር ኮከባይ ጌርካ ወላ ብሓጹር ጌርካ ዝጎትት የብሉን። ላኪን ሕጂ ኣንፈቱ ቀይሩ ኣሎ። እቲ ሩባ ከማን ክንደይ ዓመት በዚ፣ ክንደይ ዓመት በዚ እዩ ዝኸይድ። ተኣማሚንና ከማን እዚ ሰሪሕና ኣለና። ኣይመጻናን ኢልና ረቢ ናቱ ይገብር። ንሕና ከ ናትና ጌርና። ሕጂ እዚኣ ግራት ካብ 38 ሄክታር ኣብ 30 ሄክታር ተሪፋ ኣላ። እዘን 30 ሄክታር ሎም ዘመን 10 ሄክታር በናና ኣሎ። 8 ሄክታር ኮመደሮ ኣሎ። 10 ሄክታር ሽጉርቲ ገይረ ኣሎ። ሰለስቲኡ ኣለና፣ ንጽዕን ኣለና፣ ንሓፍስ ኣለና። በናና ጸገም የብላን፣ ጽቡቕ ኣላ፣ ነፍሳ ክኢላ ኣላ። ብጣዕሚ ሓንቲ ክንብላ ኣይንኽእልን፣ ብጣዕዊት ኣላ። ሽጉርቲ እታ ሓንቲ ትተክል፣ ሓንቲ ትወስድ፣ ሓንቲ ተልዕል፣ የብልካን መምለሲ። ግን ኮመደሮ ሎሚ ተሃሰየትካ፣ ኣብታ ካልኣይቲ፣ ኣብታ ሳልሰይቲ ሱቕ ኢላ ብርኽቲ ገረብ እያ። ኣብ ከተማ ኣቲኻ ፍርያትካ ቅድሚ ሰብ ድሕሪ ተሸይጡ፣ ድሕሪ ሸይጥካ ንሱ እዩ እቲ መክሰብ። ወዳሕራይ ከማን ልምዓት፣ ውሕስነት ምግቢ ንህዝቢ። እዚ ልምዓት ካብ ሓደ ካብቲ ቁጠባ ናይ ሃገር እዩ። ስለዚ ንሕና ገና ካብዚ ንላዕሊ ክንብርትዕ፣ ካብዚ ንላዕሊ ክንሰርሕ፣ ካብዚ ንላዕሊ ከማን ክሓስር ድሕሪ ከይዱና ጽቡቕ ኣትዩ እሱ እዩ እቲ ታሽሙ። ሕርሻ ከ ሎሚ ተኻልኣካ ጽባሕ ከምዚ ታሽሙ እዩ። ወላ ሓንቲ ጸገም የብሉን። ንሕና ኩሉ ወላ ሓንቲ በዚ ተኻትካ እዚኣ ትሞተት፣ እቲኣ ትረድኣካ፣ እቲኣ ተኸደት፣ እቲኣ ትረድኣካ። ኩሉ ተኣበየ ጥሪት ይረድኣካ። ስለዚ ጸገም ዝበሃል የብልናን። ኣለዋኻ ድየን ጥሪት? ኣዎ ኣለዋ። ክንደይ? ከመይ ዝበላ? ከፍቲ ኣለዋኒ፣ ኣባግዕ ኣለዋኒ። እንታይ ምገባ? ካብዚ ዝጓሓፍ ናይ ጀርዲ፣ ሳዕሪ ንዘርኣለን፣ ናይ ሓርማዝ ኣለና፣ ጀራውለ ዝበሃል ንገብረለን፣ ብልቱግ ንዘርኣለን፣ እዚ ፎልዮ ናይ በናና፣ እዚ በናና ኩሉ ዝወድቕ ዘብል፣ ኩሉ እዚ ተረፍ ምህርቲ ናትና ንዑ ይበልዓ። ሕርሻዊ ትካል ኣቶ መንሱር መዓለም ንኽንደይ ዝኾኑ ዜጋታት ናይ ሽቕለት ዕድል ፈጢሩ ከም ዝርከብ ኣብ ዝተወከስናዮ ኸኣ፣ እዚኣ እዋን እዚኣ ናይ ኮመደሮ ምሕፋስ ምእራይ ስለ ዘሎ፣ ናይቲ ሽጉርቲ ምእራይ ስለ ዘሎ፣ ናይ ኩሉ ነቲ ጥሪት ክምግቡ ከብሉ ስለ ዝኾነ፣ ከባቢ 30 ሰብ ዝኸውን ኣለዉና። እዚኦም 30 ሰብ ካብዚ ከባቢ እዮም። ናይ ምሸት ካብ ኮመደሮ፣ ሽጉርቲ፣ ሳዕሪ ንጥሪቶም ኩሉ ተማሊኦም ይኸዱ። ንሕና ንሶም ከ ዳርጋ ኣሕዋት ኢና፣ ኣዕሩኽ ኢና። ብንስእና ብግቡእ እዮም ዝሰርሑ፣ ብእማና ይሰርሑ፣ ጥዑያት ሰባት እዮም። ስለዚ ኩሉ ናይ ምሸት ድራሮም ሒዞም ይኸዱ። ምኽንያቱ ዘርኦ ከለኻ ንኹሉ እዩ ዝኣክል ናይ ሕርሻ።